ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንክትከታተሉና ድማ ንዕድም። ቅድሚ 2 ዓመት ኣብ ምዕራብ ኣፍሪቃዊት ሃገር ኒጀር ዝተረኸበ ካብ ማርስ ዝመጸ ሚትሮናይት ኣብ ዝሓለፈ ወርሒ ካብ ኒውዮርክ ንሓደ ሽሙ ብወግዒ ዘይተገለጸ ዓዳጊ ኣብ ጨረታ ምሻጡ ኣቃሊዕዎ። እቲ ምስ ኒጀር ጽቡቕ ዝምድና ዘለዋ ተመራማሪት ስነ ጥንቲ እቲ እምኒ ናብ ኒጀር ክምለስ ኣለዎ ኢሉ ይኣምን። እዚ ንሚልዮናት ዓመታት ዝጸንሐ ቁጽሪ ቀይሕ ፕላኔት ኣብ ምድሪ ካብ ዝተረኸበ እቲ ዝዓበየ ኮይኑ ብ4.3 ሚልዮን ዶላር ተሸይጡ። ልክዕ ከምቲ ዓዳጊ ሽም እቲ ሸያጢ እውን ኣይተነገረን። ኒጀር ካብዚ ገንዘብ በጺሕዋ እንተኾይኑ እውን ንጹር ኣይኮነን። እቶም ናብዚ ምድሪ ዝመጹ ቁርጽራጽ እዚ እምኒ ኣብ ደቂ ሰባት ካብ ነዊሕ እዋን ኣትሒዞም ኣኽብሮት ዝረኸቡ እዮም። ገሊኦም ከም ሃይማኖታዊ ኣቑሑ፣ ገሊኦም ድማ ብፍሉይ ዝርእይዎም ኣቑሑት ኮይኖም ጸኒሖም። ኣብዚ ቀረባ እዋን ድማ ብዙሕ ትኹረት ሳይንሳዊ መጽናዕቲ ስሒቦም ኣለዉ። ብኻሊእ ዜናና ድማ ፕሬዚደንት ኣሜሪካ ዶናልድ ትራምፕ ኣብ ዋሽንግተን ዲሲ ገበናት ንምክልኻል ኣብታ ከተማ ዝርከቡ ቤት ኣልቦ ዝኾኑ ሰባት ካብ ዋሽንግተን ዲሲ ብቕጽበት ክወጹ ኣዚዙ። ከንቲባ እታ ርእሰ ከተማ ግን ንሓሳብ ትራምፕ ብምቅዋም ንዋሽንግተን ዲሲ ምስ ባግዳድ ምምስሳል ከም ዘቖጥዓ ኣብሪሃ። ምክትል ሓላፊት ዋይት ሃውስ ዋሽንግተን ዲሲ ብዕግርግርን ገበንን ልዕሊ ባግዳድ እያ ንዝበሎ እያ ግብረ መልሲ ሂባትሉ። ከንቲባ ዋሽንግተን ከም ዝበለቶ ድማ ኣብታ ከተማ ወሰኽ ገበናት ከም ዘይተረእየ እያ ትኣምን። ትራምፕ ብሰኑይ ኣብ ዝለጠፎ ጽሑፍ ክትነብሩሉ ትኽእሉ ቦታ ክንህበኩም ኢና፣ ካብ ርእሰ ከተማ ዋሽንግተን ዲሲ ግን ርሕቕ ዝበለ እዩ ክኸውን ክብል ገሊጹ። እቲ ፕሬዚደንት ሎሚ ኣብ ዝሃቦ ጋዜጣዊ መግለጺ እውን ንዋሽንግተን ዲሲ ቅድሚ ሕዚ ካብ ዝነበረቶ ዝጸበቐትን ድሕንነታ ዝሓለወት ክገብራ ምዃኑ ተመባጺዑ። ትራምፕ ኣብ ዝሓለፈ ወርሒ ቤት ኣልቦ ዝኾኑ ሰባት ኣብ ቀይዲ ንኽኣትዉ ቀሊል ዝገብር ሕጊ ፈሪሙሉ ነይሩ። ኣብ ዝሓለፈ ሰሙን እውን ኣኽበርቲ ሕጊ ፌደራል ኣብ ጎደናታት ዋሽንግተን ዲሲ ንኽዋፈሩ ትእዛዝ ሂቡ ነይሩ። ትራምፕ ኣብቲ ባዕሉ ዝውንኖ ትሩዝ ዝተሰመየ ማሕበራዊ ሚድያ ብሰኑይ ኣብ ዝለጠፎ ጽሑፍ እቶም ቤት ኣልባ ዝኾኑ ብቕጽበት ክወጹ ካብ ዋሽንግተን ዲሲ ኣለዎም ክብል ገሊጹ። ኣስዒቡ ካብዛ ርእሰ ከተማ ርሕቕ ዝበለ ቦታ ክንህበኩም ኢና፣ እቶም ገበነኛታት ግን ምውጻእ ኣየድልዮምን እዩ፣ ናብቲ ዝግብአኩም ቤት ማእሰርቲ ክንእትወኩም ኢና ክብል ገሊጹ። ትራምፕ ናይ መወዳእታ መደቡ እንታይ ምዃኑ ኣይነጸረን። ኣብ 2022 ግን ቤት ኣልቦ ዝኾኑ ሰባት ካብ ከተማታት ወጻኢ ዓይኒ ምድሪ ዘለዎም ምዕቡላት ቴንዳታት ሰሪሑ ከውጾም መደብ ከም ዘለዎ ተንቢሁ ነይሩ። ትራምፕ ብዓቢ ነቲ ኣብ ዋሽንግተን ዲሲ ካብ ቁጽጽር ወጻኢ ኮይኑ ዝበሎ ገበናት ንምቁጽጻር ዩኤስ ፓርክ ፖሊስ፣ ምምሕዳር ምቁጽጻር ዕጸ ፋርስ፣ ኤፍቢኣይን ዩኤስ ማርሻልን ናብታ ከተማ ክዋፈሩ ትእዛዝ ኣመሓላሊፉ እዩ። ናብታ ከተማ ኣስታት 450 ኦፊሰራት ከም ዝተዋፈሩ ዋይት ሃውስ ናሽናል ፓብሊክ ሬድዮ ሓቢሩ። ቀንዲ መንቀሊ ናይዚ ጉዳይ ሰራሕተኛ ምቁጽጻር ብቕዓት ትካላት ዝነበረ ወዲ 19 ዓመት ኣብ ማእከል ከተማ ዋሽንግተን ዲሲ ብገበነኛታት ተገፊዑ መኪንኡ ክትጭወ ፈተነ ምስ ተኻየደሉ እዩ። ብኻሊእ ዜናና ድማ ኤርትራ ምስፋሕ መኻዝናትን ጋዝን ነዳድን ዘገልግሉ ኣቑሑ ወደብ ባጽዕ ምእታዎም ተገሊጹ። ሕብረት ኣውሮፓ ኣብ ኤርትራ መኻዝን ምክፍፋልን ዳህሳስ ነዳድን ጋዝን ወይ ድማ ኤልፒጂ ንምስፋሕ ኣብ መላእ ሃገር ተበጻሕነት ጸዓት ብዓብይኡ ንምምሕያሽ ለውጢ ዘምጽእ ፕሮጀክት ኣብ 2010 ምጅማሩ ዝፍለጥ ኮይኑ፣ ኣብዚ ሕጂ እዋን ድማ ከም መቐጸልታ ናይቲ በብእዋኑ መንግስቲ ኤርትራ ምስ መሻርኽቱ ዘካይዶ ዘሎ ሰፊሕ ልምዓታዊ ንጥፈት ንምድራኽ ዝዓለመ ፕሮጀክት ምስፋሕ መኻዝናት ጋዝን ነዳድን ይካየድ ከም ዘሎን ነዚ ፕሮጀክት ዘገልግሉ ኣቑሑት ሎሚ ወደብ ባጽዕ ምእታዎም ተገሊጹ። ከም ዝፍለጥ ሕብረት ኣውሮፓ ኣብዚ ናይ ሽዑ እዋን ፕሮጀክት ኣብ መሳለጥያ ጸዓት ሕብረት ኣውሮፓ ኣብ ሃገራት ኣፍሪካን ካረብያን ፓስፊክን ዝርከባ ኣብ ምምዕባል ዝርከባ ሃገራት ተበጻሕነት ጸዓት ንምዕባይ ዝዓለመ ፕሮጀክት ብሓባር ንምምዋል ኣብቲ ኣብ 2005 ዝተመስረተ ትካል ዝረኸቦ ምወላ ካብ 9.3 ሚልዮን ዩሮ ወጻእታት 50 ሚእታዊ ዝሽፍን ኣብ ባጽዕ ክልተ ዓበይቲ መኻዝናት ኤልፒጂ ብምህናጽ ብ80 ሚእታዊት ዓቕሙ ከም ዝዓበየ እዩ እቲ ሕብረት ዝገልጽ። እዚ ተበግሶ እዚ ንባህላዊ ነዳዲ ባዮን ዝበለጸ ውሑስ ኤልፒጂ ብምትካእ ምክፍፋል ኪኖ ኣስመራ ናብ ዓበይቲ ከተማታት ንምስፋሕ ዝዓለመ ምንባሩ እዩ እቲ ጸብጻብ ወሲኹ ዘርድእ። ብኻሊእ ዜናና ድማ ሰራዊት ትግራይ ምስ ጉጅለ ፋኖ ተደሚሩ ወቒዑኒ ክብል መንግስቲ ኢትዮጵያ ገሊጹ። ማዕኸናት ዜና ኢትዮጵያ ኣብቲ ሎሚ ዘውጽኦ ዘለዋ ሓበሬታ ከም ዘመላኽቶ ኣብ ከባቢ ቆቦ ዝተኻየደ ከቢድ ኲናት ሰራዊት ትግራይ ምስ ጉጅለ ፋኖ ተጸንቢሮም ወቒዑኒ ክብል መንግስቲ ብልጽግና ከሲሱ ኣሎ። ብፍላይ ድማ ምስ ምስራቕ ኣማራ ፋኖ ዝፍለጥ ሓይሊ ውደባ ፋኖ ኣብ ከባቢ ወረዳ ራያ ቆቦ ኣብቲ ከባቢ ኣብ ዝተገበረ ከቢድ ኲናት ሰራዊት ምክልኻል ኢትዮጵያ ከቢድ ክሳራ ከም ዝገጠሞ እዩ ተገሊጹ። እቲ ዝተኻየደ ከቢድ ውግእ ብርክት ዝበሉ ኣባላት ሰራዊት ኢትዮጵያ ውቑዓትን ቁሱላትን ምሩኻትን ከም ዝኾኑን ብርክት ዝበሉ ኣጽዋራት ካብ ከበድቲ ክሳብ ኣናእሽቲ መሳርሕታት ከም ዝተማረኹ ድማ ተገሊጹ ኣሎ። ብኻሊእ ዜናና ድማ እዋናዊ መግለጺ ሚኒስተር ዜና ኤርትራ። ሚኒስተር ዜና ኤርትራ ኣቶ የማነ ገብረመስቀል ኣብ ሰዓታ እዋናዊ ርቱዕ መልሲ ንቆልዓ በሻሻ ምስ ተለኣኣኽቱ ግቡእ መልሲ ሂቡሉ ኣሎ። ህዝቢ ኤርትራ ናይ ምውራርን ግብትናን ስስዕቲ የብሉን፣ ሃልይዎ እውን ኣይፈልጥን ዝበለ ኮይኑ፣ ናትና ኣይንህብን ዘይናትና ኣይንደልን ጽኑዕ መትከላዊ ኣረኣእያኡ እዩ። እቶም ዘይናቶም ዝደልዩ ክስካብ ኣፍ ደገ ቤቶም የሳጉጎም፣ ደረቱ ንምጽናዕ ድማ ወትሩ ምስ ነቕሐ እዩ። ዝኸበርኩምን ዝኸበርክንን ተኸታተልትና፣ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ነቶም ተኸታተልኩሞ ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታታት ክሳብ ንራኸብ ድማ ሰላም እናተመነና በብዘለኹሞ ሰላም ንዓኹም ይኹኑ። ሰላም።